ዕዙዝ ሰላምታና ይብጻሕኩም ዝኸበርኩም ተዓዘብትና፣ ከመይ ተምስዩ? እዚ ኣገልግሎት ቴሌቪዥን ኤርትራ እዩ። ንሎሚ ቀዳም 2 ጥሪ ዝተዳለወ ዜና ውሽጥን ወጻእን ሒዘልኩም ቀሪበ ዘለኹ ኣቕራብ ዜና ሳምሶን ሃይለ። ምክትታልኩም ብምዕዳም ቀንዲ ኣርእስታቱ ኣቐድም። ጽባቐን ጽሬትን ከተማ ከረን ንምውሓስ ኣድማዒ ስራሕ ይዕመም ኣሎ። ኣባላት ህግደፍ ኣብ ከተማ ሜልበርን ኣብ ውጥን መደባት ዓመተ 2021 ዘትዮም። ኣብ ምምሕዳር ከባቢ ጎዳይፍ ንጽጉማት ወገናት ገንዘባዊ ሓገዝ ተገይሩ። ኣሜሪካ እትኽተሎ ፖሊሲ ንረብሓታት ክልቲኤን ብኣሉታ ከም ዝጸለዎ ቻይና ገሊጻ። ኣብ ኣሜሪካ ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 20 ሚልዮን በጺሑ። ኢራን ንመጠን ምምዕባል ዩራንየም ብ20 ሚእታዊት ተዕብዮ ከም ዘላ ሓቢራ። ጽሬትን ጽባቐን ከተማ ከረን ንምውሓስ ኣብ ርእሲ እቲ ብቐጻሊ ዝካየድ ህዝባዊ ማእቶት ምዱባት ናይ ጽሬት ሰራሕተኛታት ተቖጺሮም ይነጥፉ ከም ዘለዉ፣ ኣብ ዝበዝሐ ቦታታት ድማ ኣጋንእ ጓሓፍ ከም እተዳለወ ኣካያዲት ስራሕ ምምሕዳር ከተማ ከረን ወይዘሮ ለተንጉስ ኣብርሃ ገሊጻ። ከም ኣካል ናይዚ ኣብ መሕረዲ ጥሪት ዝነበረ ጸገማት ንምቅላል ህንጻዊ ጽገና ከም እተገብረሉን ጽሬቱ ዝከታተሉ ቀወምቲ ሰራሕተኛታት ከም እተመደቡን ዝጠቐሰት ወይዘሮ ለተንጉስ፣ እንተኾነ እቲ ትካል መሰረታዊ ፍታሕ ከም ዘድልዮ ገንዚባ። ቀረብ ንዘቤታዊ ሃልኪ ዝውዕል ጋዝ ንምውሓስ ኣብ 2017 ዝተዋደደ መምልኢ ዕትሮታት ንዝነበረ ጸገማት እኳ እንተቃለሎ፣ ምስ ብዝሒ ተጠቀምቲ ዝዳረግ ስለ ዘይኮነ፣ ምስ ዝምልከቶ ኣካል ይዝረበሉ ከም ዘሎ እውን ኣረዲኣ። ኣብታ ከተማ ኣስታት 800 ጋሙስ ዝርከበን ልዕሊ 900 ከብቲ ከም ዘለዋ ዝጠቐሰት ወይዘሮ ለተንጉስ፣ ቀረብ ጸባ ንምርግጋጽ ኣብ 2020 ብዝተኻየደ ጻዕሪ ኣስታት 1 ሚልዮን ሊትሮ ጸባ ንዕዳጋ ከም ዝቐረበ፣ ቀረብ እንቋቑሖ ንምውሓስ እውን ልዕሊ 18,000 ጨቓዊት ብርትዓዊ ዋጋ ንህዝቢ ከም እተዓደለ ሓቢራ። ወይዘሮ ለተንጉስ ኣብርሃ ኣብ መወዳእታ ዲጋ ሽናራ ምዝዛምን ሻምብቆታት ረሳሕ ፈሳሲ ከተማ ምትዕርራይን ካብ ቀንዲ መደባት ኣብ 2021 ምዃኑ ገሊጻ። ኣባላት ህግደፍ ኣብ ከተማ ሜልበርን ኣውስትራልያ ብውሱን ተሳትፎ ኣካየድቲ ኣካላት ብ27 ታሕሳስ 2020 ኣብ ዘካየድዎ ኣኼባ፣ ኣብ 2020 ዘሰላስልዎ ንጥፈታት ድሕሪ ምግምጋም ናይዚ ዓመት እዚ ውጥን ስራሕ ብምስኣል መድረኻዊ ተልእኾ ንምትግባር ዘለዎም ድልውነት ኣረጋጊጾም። ኣብቲ ጠቕላሊ ቆንስል ሃገረ ኤርትራ ኣቶ መሓሪ ተኸስተ ንዝተረኽበሉ ኣኼባ፣ ኣቦ ወንበር ጉጅለ ኣቶ ሚኪኤል ኣብርሃ፣ ኣባላት ህግደፍ ምስ ካልኦት ህዝባውያን ማሕበራት ብምትሕብባር ንዘካየድዎ ንጥፈታት ብምጥቃስ፣ ለበዳ ኮቪድ-19 ከም ኣብ ኩሉ ዓለማዊ ንጥፈታት ንመደባት ጉጅለኦም እውን ብኣሉታ እኳ እንተጸለዎ፣ ኮቪድ-19 ንምምካት ዝወጸ ውጥን ኣብ ምትግባር ዝምስገን ኣበርክቶ ከም ዝገበረ ገሊጹ። ተሳተፍቲ ብወገኖም ኣብ እዋናዊ ምዕባለታት ድሕሪ ዘካየድዎ ዘተ፣ ሃገራዊ መደባት ንምዕዋት ዘለዎም ድልውነት ኣረጋጊጾም። ጠቕላሊ ቆንስል ሃገረ ኤርትራ ኣቶ መሓሪ ተኸስተ ኣብ ዘስምዖ ቃል፣ ከም ኣብ መላእ ዓለም ጽልዋ ኮቪድ-19 ኣብ ቁጠባውን ማሕበራውን ህይወት ዜጋታት ቀሊል እኳ እንተዘይነበረ፣ ህዝብን መንግስትን ኤርትራ ንዘካየድዎ መኸተ ንምሕጋዝ ወፈያታት ከም ዝገበሩ፣ እዚ ድማ መርኣያ ናይቲ ንሃገሮምን ህዝቦምን ዘለዎም ፍቕሪ ከም ዝኾነ ብምግላጽ ምስጋና ኣቕሪቦም። ብዘይካዚ ኣቶ መሓሪ ንህሉው ኩነታት ሃገርናን ምዕባለታት ከባቢናን ዝምልከት መብርሂ ድሕሪ ምሃብ፣ ኣባላት ህግደፍ ሎሚ እውን ከም ትማሊ ውዳቤኦም ኣደልዲሎም ኣብ መድረኻዊ ተልእኾ መሪሕ ተራ ክህልዎም ተላብዮም። ኣብ ዞባ ማእከል ምምሕዳር ከባቢ ጎዳይፍ ብምኽንያት ሓድሽ ዓመት 2021 ገበርቲ ሰናይ ዝለገስዎ ልዕሊ 63,000 ናቕፋ ብ1 ጥሪ 2021 ን90 ጽጉማት ስድራ ቤታት ተመቓሪሖም። ኣብቲ ስነ ስርዓት ኣመሓዳርቲ ምምሕዳር ከባቢ ኣቶ ተወልደ ዘወልዲ፣ እቲ ሓገዝ መቐጸልታ ናይቲ ብኮም ደረጃ ክግበር ዝጸንሐ ደገፍ ምዃኑ ብምጥቃስ፣ ተጠቀምቲ ናይዚ ሓገዝ ዝኾና ስድራ ቤታት ብምምሕዳር ዝተለለያ ምዃነን ሓቢሮም። እተን ስድራ ቤታት ብጊደአን ስለቲ ዝተገብረ ንዝተገበረለን ደገፍ ምስጋና ኣቕሪበን። ዜና መስዋእቲ። ዳይረክተር ቤት ጽሕፈት ሚኒስተር ጉዳያት ወጻኢ ገዲም ተጋዳላይ ጸሃየ ፋሲል ወዲ ፋሲል ብዝሓደሮ ሕማም ሕክምናዊ ክንክን ክግበረሉ ድሕሪ ምጽናሕ ብ1 ጥሪ 2021 ኣብ መበል 73 ዓመት ዕድሚኡ ተሰዊኡ። ኣብ ወርሒ መጋቢት 1975 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ጸሃየ ፋሲል ቅድሚ ናጽነት ኣብ ተዋጋኢ ሰራዊት፣ ክፍሊ ንግድን ሸቐጥን፣ ክፍሊ ገንዘብን ሕሳብን ከምኡውን ኮሚሽን ቁጠባ፣ ድሕሪ ናጽነት ድማ ኣብ ሚኒስትርታት ፋይናንስ፣ መጓዓዝያን መራኸቢታትን ጉዳያት ወጻእን ተመዲቡ ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብብቕዓትን ተወፋይነትን ዘገልገለ ሓርበኛ እዩ። ገዲም ተጋዳላይ ጸሃየ ፋሲል ካብ 2002 ክሳብ ዕለተ መስዋእቱ ኣብ ዝሰርሓሉ ሚኒስትሪ ጉዳያት ወጻኢ ን5 ዓመታት ኣብ ኤምባሲ ኤርትራ ኣብ ኣሜሪካ ዲፕሎማስያዊ ኣማኻሪ፣ ካብ 2008 ክሳብ 2009 ሓላፊ ጠረጴዛ ጨንፈር ኤሮ ኣሜሪካ፣ ካብ 2010 ድማ ዳይረክተር ቤት ጽሕፈት ሚኒስተር ኮይኑ ኣገልጊሉ። ስዉእ ተጋዳላይ ጸሃየ ፋሲል ኣቦ ሰለስተ ውሉዳት እዩ። ስነ ስርዓት ቀብሩ ድማ ሎሚ ቀዳም 2 ጥሪ 2021 ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ጉዳያት ወጻኢ ብመስዋእቲ ገዲም ተጋዳላይ ጸሃየ ፋሲል ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ዜና ውሽጢ ሃገር ኣብዚ ተዛዚሙ ኣሎ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ክስዕብ እዩ። ምሳና ጽንሑ። ኣሜሪካ ኣብ ጉዳይ ቻይና እትኽተሎ ዘላ ፖሊሲ ንረብሓታት ክልቲአን ሃገራት ብኣሉታ ጸልይዎ ጥራይ ዘይኮነ፣ ንዓለም እውን ኣብ ሓደጋ ከም ዘውደቓ ሚኒስተር ጉዳያት ወጻኢ ቻይና ዋንግ ዪ ብ1 ጥሪ ምስ ማዕከናት ዜና ሃገሩ ኣብ ዝገበሮ ቃለ መሕትት ገሊጹ። መንግስቲ ኣሜሪካ ካብ ሕሉፍ ጌግኡ ክመሃር ድሉው እንተኾይኑ፣ ኣብ መንጎ ክልቲአን ሃገራት ዘሎ ግርጭት ክፍታሕ ከም ዝኽእል ዝጠቐሰ ሚኒስተር ዋንግ፣ ቻይና እትኽተሎ ስርዓትን ጎደና ምዕባለን ኣሜሪካ ከተኽብሮ ጸዊዑ። ቻይና ተርእዮ ዘላ ቅልጡፍ ምዕባለ ንገለ ኣካላት ኣሜሪካ ከም ዘሻቕሎም ንፈልጥ ኢና ዝበለ ሚኒስተር ዋንግ፣ እንተኾነ ግን እቲ ዘላቒ መሪሕነት ዝበሃል ንገዛእ ርእስኻ ንቕድሚት ዝደፍእ ደኣ እምበር ንምዕባለ ካልኦት ሃገራት ዝቖጺ ክኸውን ኣይግባእን ክብል ኣስሚሩሉ። ብዛዕባ እቲ መበቆል ለበዳ ኮቪድ-19 ኣብ ቻይና ምዃኑ ብመንግስቲ ኣሜሪካን ካልኦት ሃገራትን ዝቐርብ ክሲ ኣብ ዝሃቦ ምላሽ ድማ ሚኒስተር ዋንግ፣ ቻይና ፋልመይቲ ንለበዳ ኮቪድ-19 ከተነጽሮ ዝኸኣለትን ካልኦት ሃገራት ስጉምቲ ክወስዳ ዝጸውዐትን ሃገር ምዃና ብምዝኽኻር፣ ዝካየዱ ዘለዉ መጽናዕትታት ከም ዝምስክርዎ፣ እቲ ቫይረስ ኣብ ዝተፈላለየ ኩርናዓት ዓለም ከም እተበገሰ እዩ ክብል ኣነጺሩ። ቻይናን ኣሜሪካን ብጉዳይ ንግዳዊ ልውውጥ፣ ሰብኣዊ መሰላት፣ ጉዳይ ደሴት ታይዋን፣ መበቆል ለበዳ ኮቪድ-19ን ካልእን ከም ዘይተቓደዋ እዩ ዝግለጽ። ኣብ ኣሜሪካ ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ኣብ ቀዳመይቲ መዓልቲ ናይ 2021 ልዕሊ 20 ሚልዮን ከም ዝበጽሐ ስታስቲካዊ ጸብጻባት ጥዕና እታ ሃገር ሓቢሮም። እዚ ኣሃዝ እዚ ኣስታት ዕጽፊ ናይቲ ኣብ ህንዲ ተመዝጊቡ ዘሎ ጠቕላላ መጠን መልከፍቲ ምዃኑ እቶም ጸብጻባት ብተወሳኺ ኣፍሊጦም። ኣብ ኣሜሪካ ኣብ 30 ታሕሳስ ልዕሊ 3920 ሞት ብሰንኪ ኮሮና ቫይረስ ከም እተመዝገበ ዝሓበሩ እቶም ጸብጻባት፣ እቲ ኣሃዝ ኣብ ውሽጢ 24 ሰዓታት ኣብታ ሃገር ካብ ዝተመዝገበ እቲ ዝለዓለ ምዃኑ ይጠቕሱ። ኣብዚ እዋን እዚ ኣብ ኣሜሪካ ጠቕላላ ብኮሮና ቫይረስ ናይ ዝሞቱ ሰባት ቁጽሪ ናብ ኣስታት 350,000 ክብ ኢሉ ኣሎ። ኣብ ብሪጣንያ ዝተራእየን ናብ ብዙሓት ሃገራት ክላባዕ ጀሚሩ ዘሎን ሓድሽ ጅር ኮሮና ቫይረስ ኣብ ገለ ክፋላት ኣሜሪካ ብምኽሳቱ ንመጠን መልከፍትን ሞትን ከዛይዶ ከም ዝኽእል ይእመት። ኣብ ኣሜሪካ ለበዳ ኮሮና ቫይረስ ንምቁጽጻር ብትካል መፍረ መድሃኒት ፋይዘርን ሞደርናን ዝማዕበለ ክታበት ይዕደል ከም ዘሎ ዝፍለጥ እዩ። እታ ሃገር ብደረጃ ዓለም ብብዝሒ መልከፍትን ሞትን ኮሮና ቫይረስ ኣብ ቀዳማይ ደረጃ ተሰሪዓ ኣላ። ካብ ዜናታት ለበዳ ኮቪድ-19 ከይወጻና፣ መንግስቲ ህንዲ ኩባንያ መፍረ መድሃኒት ብሪጣንያ ኣስትራዜንካ ምስ ዩኒቨርሲቲ ኦክስፎርድ ብምትሕብባር ዘማዕበሎ ክታበት ኮቪድ-19 ብናይ ህጹጽ እዋን ፍቓድ ኣብ ኣገልግሎት ሓፋሽ ክውዕል ከም ዘፍቀደ ትማሊ 1 ጥሪ ሓቢሮም። እቲ ክታበት ኣብታ ብብዝሒ ህዝቢ ኣብ ቀዳማይ ተርታ እትስራዕ ሃገር ክዕደል ፍቓድ ዝረክብ ዘሎ ናይ ፈለማ ክታበት ኮቪድ-19 ምዃኑ እዩ ዝግለጽ ዘሎ። መንግስቲ ህንዲ ብክልተ ዘቤታውያን ኩባንያታት መፍረ መድሃኒት ዝማዕበለ ክታበት፣ ከምኡ እውን ብሩስያ ዝማዕበለ ስፑትኒክ 5 ብናይ ህጹጽ እዋን ፍቓድ ንህዝባዊ ኣገልግሎት ክውዕል ፍቓድ ንኽረክብ መጽናዕቲ ይካየደሉ ከም ዘሎ እውን ሓቢሮም። ብዘይካዚ መንግስቲ ህንዲ ብደረጃ ሃገር ክታበት ኮቪድ-19 ብቕልጡፍን ጽፉፍን መዳይ ንምብጻሕ ኣብ ዘኽእል መዳይ ብ1 ጥሪ ልምምድ ከም እተኻየደ ገሊጹ። ህንዲ ንኣሜሪካ ስዒባ ብለበዳ ኮቪድ-19 ብኸቢድ ብኣሉታ ዝተጸልወት ሃገር ክትከውን እንከላ፣ ኣብታ ሃገር ልዕሊ 10.3 ሚልዮን ዝተለኽፉ፣ ልዕሊ 149,000 ድማ ዝሞቱ ከም ዘለዉ ጸብጻባት ይጠቕሱ። ትካል ተቖጻጻሪ ኒውክሌሳዊ ጸዓት ውድብ ሕቡራት ሃገራት፣ ኢራን ንመጠን ምምዕባል ዩራንየም ብ20 ሚእታዊት ተዕብዮ ከም ዘላ ንመግለጺ ሰብ መዚ ኢራን ብምጥቃስ ሓቢሩ። ኢራን ነቲ ስጉምቲ ከም ዝወሰደት ዝግለጽ ዘሎ፣ ምስ ሓያላን ሃገራት ዝበጽሓቶ ኒውክሌሳዊ ስምምዕ ተግባራውነቱ ኣብ ሓደጋ ኣትዩ ከም ዘሎ ኣብ ትወቕሰሉ ዘላ እዋን እዩ። እታ ሃገር ኣብቲ ስምምዕ ዝፈረማ ሓያላን ሃገራት ንምውሓሱ ምስ ዘይሰርሓ፣ ኒውክሌሳዊ መደባታ ብዝለዓለ መልክዑ ክትቅጽሎ ምዃና እያ ክተጠንቅቕ ጸኒሓ። ኢራን ንመስርሕ ምምዕባል ዩራንየም ብ20 ሚእታዊት ምስ እተዕብዮ፣ ምፍራይ ኒውክሌሳዊ ቦምብ ብዓይነትን ብዝሕን ከም ዝድንፍዕ እዩ ዝጥቀስ። በዚ ድማ ኣብታ ሃገር ዝመጽእ ጸጥታዊ ስግኣት ክዛይድ ከም ዝኽእል ክኢላታት ይእምቱ። ኣብ 2015 ኣብ መንጎ ኢራንን ሓያላን ሃገራት ዓለምን ዝተበጽሐ ስምምዕ ንኒውክሌሳዊ መደባት ኢራን ክገትእ እዩ ትጽቢት ተገይሩሉ ነይሩ። እንተኾነ ግና ኣብቲ ስምምዕ ዝፈረመት ኣሜሪካ ንነዊሕ ከይጸንሐት ድሕሪ ምስሓባ፣ ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ከም ዝጸንሐት ይጥቀስ። ኣብቲ ስምምዕ ዝፈረማ ሃገራት ንምድሓኑ ከምቲ ዝድለ ስለ ዘይነጠፋ፣ ተግባራውነቱ ኣብ ሓደጋ ክኣቱ ከም ዝኸኣለ ጸብጻባት ይሕብሩ። ኣብ ዲሞክራሲያዊት ሪፓብሊክ ኮንጎ ዕጡቓት ጉጅለታት ኣብ ድሮ ሓድሽ ዓመት ብዘካየድዎ መጥቃዕቲ ብውሕዱ 25 ሓረስቶት ከም እተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ኣብ ምብራቓዊ ክፋል እታ ሃገር ኣብ ዝርከብ ዞባ ቤኒ ዝተኻየደ መጥቃዕቲ ካልኦት ብርክት ዝበሉ ከም እተጨውዩ እዩ ዝሕበር ዘሎ። እቲ ፍጻመ ኣብቲ ከባቢ ንዝጸንሐ ጸጥታዊ ወጥሪ ከም ዘዕረጎ ናይ ቀረባ ተዓዘብቲ ሓቢሮም። ኣብ ጎረቤት ሃገር ዩጋንዳ ዝንቀሳቐስ ብADF ዝፍለጥ ዕጡቕ ሓይሊ ኣብ ምብራቓዊ ክፋል ዴሞክራሲያዊት ሪፓብሊክ ኮንጎ ተደጋጋሚ መጥቃዕትታት ከካይድ ምጽንሑ ዝፍለጥ እዩ። ሓይልታት ጸጥታ ኮንጎ ኣብ ዝሓለፈ ዓመት ኣብ ልዕሊ እቲ ዕጡቕ ሓይሊ ሰፊሕ ስርሒት እኳ እንተፈጸሙ፣ እቲ ጉጅለ ብዘካይዶ ናይ መልሰ ግብሪ ስጉምቲ ልዕሊ 800 ሰላማውያን ሰባት ከም ዝቐተለ ይሕበር። ናይ መወዳእታ ዜና። ኣብ 2020 ኣብ ኣገልግሎት ህዝባዊ መጓዓዝያ ኣብ ዝተዋፈራ ነፈርቲ ዘጋጠመ ሓደጋታት ምስ ናይ 2019 ብምንጽጻር ብ50 ሚእታዊት እኳ እንተጎደለ፣ ህይወት 299 ሰባት ግን ከም እተቐዝፈ ሓድሽ መጽናዕታዊ ጸብጻብ ኣነጺሩ። ኣብ 2020 40 ሓደጋታት ነፈርቲ ከም ዘጋጠመ፣ ሓሙሽተ ካብኡ ድማ ሰብኣዊ ክሳራ ከም ዘስዓበ ዝጠቐሰ እቲ ጸብጻብ፣ ኣብ 2019 ግን ልዕሊ 86 ሓደጋታት እኳ እንተጋጠመ፣ ቁጽሪ ዝሞቱ ግና 257 ምንባሩ ኣፍሊጡ። ቀንዲ ምኽንያት ምጉዳል ሓደጋታት ኣብ 2020 ለበዳ ኮሮና ቫይረስ ብዝፈጠሮ ስግኣት ዝጸንዐ ናይ ምንቅስቓስ እገዳታት ምዃኑ እዩ ዝግለጽ። ኣብቲ ዓመት ምንቅስቓስ ኣብ ኣገልግሎት ህዝባዊ መጓዓዝያ ዝነጥፋ ነፈርቲ ብ42 ሚእታዊት ከም ዝጎደለ ጸብጻባት ኣቪየሽን ይሕብሩ። ገለ ካብቲ ኣብ 2020 ከቢድ ሰብኣዊ ክሳራ ካብ ዘስዓበ ሓደጋታት ነፈርቲ፣ ኣብ ወርሒ ጥሪ ኣብ ኢራን ብሚሳይል ተወቒዓ ዝተሓምሸሸትን ሞት 176 ሰባት ዘስዓበትን ነፋሪት መንገዲ ኣየር ዩክሬን፣ ከምኡውን ኣብ ወርሒ ግንቦት ዝወደቐትን ህይወት 98 ሰባት ዝቐዘፈትን ዋንነት መንገዲ ኣየር ፓኪስታን ዝኾነት ነፋሪት ይጥቀሳ። ኣብ ዝሓለፈ ዓመታት ድሕነት በረራታት ነፈርቲ ብልዑል መጠን ማዕቢሉ ከም ዘሎ ዝሕብሩ ጸብጻባት ኣቪየሽን፣ ኣብ 2005 ብሰንኪ ምውዳቕ ኣብ ኣገልግሎት ህዝባዊ መጓዓዝያ ዝነጥፋ ነፈርቲ 1015 ሰባት ምሟቶም ይጠቕሱ። 2017 እታ ዝወሓደ ሓደጋታት ምውዳቕ ኣብ ኣገልግሎት ህዝባዊ መጓዓዝያ ዝነጥፋ ነፈርቲ ዘጋጠመላ ዓመት ምዃና ዝሕብሩ እቶም ጸብጻባት፣ ኣብቲ ዓመት ክልተ ሰብኣዊ ክሳራ ዝተመዝገበሉ ሓደጋታት ከም እተኸስተ፣ ብሰንኩ ድማ 13 ሰባት ከም ዝሞቱ ይገልጹ። ዝኸበርኩም ተዓዘብትና፣ ዜና ፈጺምና ኣሎና። ብሩኽ ለይቲ።